ሰላም ሰላም ኩልኹም ኣሕዋት ተኸታተልቲ ዳዕሮ 5 ሜድያ፣ ከመይ ኣለኹም? ሓውኹም ሲሞን እየ ምሳኹም ዘለኹ። ሰላም ክትህልዉን ወነንቲ ምሉእ ጥዕና ክትኮኑ ናተይ ምንዮት እዩ ማለት እዩ። ብትገብሩለይ ምትብባዕ ኣዝየ ዘመስግነኩም። እምበኣርከስ ክቡራት ኣሕዋት፣ ሎማዓንቲ ኸኣ ሓደ ኣገዳስን ጠቓምን ዝበልክዎ መደብ ሒዘ እየ መጺአኩም ዘለኹ። ሕጂ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። ሕጂ ንጸጋም ከመይ ጌርካ ትዕጸፍ ኢና ክንርኢ። እዚኣ ምልክት ትርእይዋ ኣለኹም፣ ኣብዚኣ ንጸጋም መዕጸፊ ኣሎ እያ ትብል ዘላ። ንጸጋም ክትዕጸፍ ትኽእል ኢኻ ትብል ኣላ። ኩሉ ግዜ በዚ ክትመጽእ ከለኻ መስመርካ ክትሕሉ ኣለካ ማለት እዩ። ናበይ ንጸጋም ድኻ ትኽኢልካ ድኻ ክትከይድ፣ ንየማን ድኻ፣ ኣብዚኣ ክትውስን ኣለካ። ሕጂ ኣነ ንጸጋም እያ ክዕጸፍ በዚኣ። እዚ ምልክታት ከኣ ንህለኩም ኣብዚ ላዕሊ ኩሉ ማለት እዩ። ከምቲ ቀዲመ ዝሓበርኩኹም፣ እዚ ኣብዚ ዘሎ ቀጠልያ ናብ ሃይወይ ዝወስድ እዩ፣ ኩሉ እዚ ሽራጥ ሽራጥ ዘሎ። እዚ ሰማያዊ ከኣኒ ኣብ ጥቓኻ ዘሎ ከተማታት እዩ። እዚ ብጻዕዳ ምልክት እዚ ከኣኒ ኣብ ውሽጢ ከተማ ዘሎ፣ ከምዚ ዓበይቲ ትካላት፣ ሕክምና ድዩ፣ ቤት ትምህርቲ፣ ገለመለ ኣስማት ናቱ ዝሕብር እዩ ማለት እዩ። ሕጂ ንጸጋም እየ ክዕጸፍ። ኣብዚኣ ሴማፎሮ ቀይሕ ወሊዑ ኣሎ። መጽየ ኣብዚኣ ናይ ሴማፎሮ ላይን፣ ሙሉእ ላይን ኣሎ፣ ኣብዚ ትርእይዎ ኣለኹም። እዚ ስቶፕ ማለት እዩ። እዚ ኣብዚኣ ደው ብል ማለት እዩ። እዚ ቀይሕ ከኣ ስቶፕ ይብለኒ ኣሎ። ስቶፕ ማለት እዩ፣ ኣብዚኣ ደው ብል ማለት እዩ። ኩሉ ግዜ ክሳብ ቀጠልያ ዝውላዕ ኣብዚኣ ደው ኢለ ጽበ ማለት እዩ። ሕጂ ቀጠልያ ተወሊዑ ኣሎ። ትርእይዋ ኣለኹም፣ እዚኣ ብጣዕሚ ኣገዳሲት ነገር እያ። ቀጠልያ ተወሊዑ ኢልካ ኣይትኸይድን ኢኻ፣ ትኽኢልካ ንጸጋም ኣይትዕጸፍን ኢኻ። ኩሉ ግዜ ኣብዚኣ ላይን ኣሎ ደው ናይ መበሊ ናትካ ዝኸውን፣ ኣብዚኣ ላይን መጺኻ ደው ትብል ማለት እዩ። ኣብዚኣ ደው ኢልካ ንኹሎም እቲኦም ብየማን ዝመጹ፣ በዚ ዝመጹ ዘለዉ ንብምሉኦም ትሕልፎም፣ ነጻ ምስ ኮነ ትዕጸፍ ማለት እዩ። እዚኣ ብጣዕሚ ኣገዳሲት እያ። ትርኢ ኣለኹም፣ ሕጂ ኩሎም ሓሊፎም ነጻ ኣሎ፣ ትኺለ ይዕጸፍ ማለት እዩ። ኣብዚ ኸኣ ንህለኩም መገዲ ኣጋር ኣሎ። ኣብዚ መገዲ ኣጋር ክሪኦ ኣለኒ፣ ሳይክል ገለመለ ካልእ ማልእ ክህሉ ስለ ዝኽእል። ኣብዚ ኸኣኒ ናይ ባስ ንህለኩም ትሪእዎ ኣለኹም። እዚ ናይ ባስ ደው መበሊ እዩ። ኣብዚ ናይ ባስ ደው መበሊ ምልእቲ ላይን ብጻዕዳ ንህለትኩም ኣብዚ። እዚኣ ኣብዚ ፓርኬሪ ምግባር ኣይፍቀድን እዩ። ደው ምባል ከኣ ጠቕላላ ኣይፍቀድን እዩ። እዚ ቦታ እዚ ንባስ ጥራይ ዝተሓዝአ እዩ ማለት እዩ። ሓደ ሓደ ግዜ እዚ ጻዕዳ ላይን እዚ ከመይ ኣሎ፣ ከምዚ ሽራጥ ሽራጥ፣ ነጥቢ ነጥቢ ጻዕዳ ጻዕዳ ጥራይ ይገብሩሉ። ከምኡ እንተኾይኑ፣ ሰብ ንኽተውርድ ወይ ገለ ቁሩብ ደው ንኽትብል ይፍቀደካ እዩ ማለት እዩ። ከምዚ ሙሉእ እንተኾይኑ ግን ጠቕላላ ክልኩል እዩ ማለት እዩ። እዚ ጽርግያ ናትካ እዩ ማለት እዩ። ኩሉ ኣብ ዝሓለፈ ገሊጸልኩም ነይረ። እዚ ንህለኩም ሕጂ ናይ ተምሃሮ ማለት እዩ። እዚ 30 ኪሎ ሜተር ኣብ ሰዓት ተምሃሮ ኣለዉ ኣብዚ ከባቢ፣ ተጠንቀቕ ገለ እዩ ዝብል ዘሎ። ከምኡ እዩ ማለት እዩ። እዚ ይቕጽል። ከምኡታት እዩ። ኣብ ዝሓለፈ ኩሉ ሓቢረኩም ስለ ዝኾንኩ፣ ገሊጽየ ስለ ዘለኹ ኣብቲ ዝሓለፈ ቪድዮይ፣ ሕጂ ብዙሕ ምድጋም ኣየድልዮን እዩ ማለት እዩ። እዚ ከምኡ እዩ። ሕጂ ይኣቱ ኣለኹ። ክኣቱ ከለኹ ኩሉ ግዜ ኣብዚ የማነይ ጸጋመይ ርእየ፣ ፍራቻ ናይ ጸጋም ገይረ ቀጥታ ይኣቱ ማለት እዩ። ሕጂ እዚ ስቶፕ ዝብል ኣሎ። ኣብዚኣ ላይን ናይ ስቶፕ መጽየ፣ ኣብዚኣ ስቶፕ ገብር ማለት እዩ። ንኹለን ይሕልፈን ኣብዚኣ ኮይነ። ናይ 100 ስለ ዝኾነ ጽርግያ ኣብዚ ክህወኽ የብለይን። ንኹለን ይሕልፈን ይጽበየን። ኩለን ምስ ሓለፋ ይኣቱ ማለት እዩ። ሕጂ ብዚ ምስ ኣተኹ ናይ 100 ዘሎ ጽርግያ ሳልሳይ ማርሽ እትየ ኣለኹ። ሕጂ ሓይሊ ይህባ ማለት እዩ። ክሳብ 60 ገለ ትበጽሕ ሓይሊ ይህባ። ድሒርኡ ሓምሻይ ማርሽ የእቱ ማለት እዩ። ሓምሻይ ማርሽ እትየ ሓይሊ ይህባ ክሳብ 100 ትበጽሕ ማለት እዩ። 100 ምስ በጽሐት፣ ባላንስ ሓልየ ጥራይ እየ ዝኸይድ ማለት እዩ። ከም ዘለዎ፣ እቲ ነዳዲ ኣብ ዘለዎ ባላንስ ሓልየ ትኽ ኢለ የቕጽል ማለት እዩ። ድሕሪ 200 ሜትሮ ፍጥነትካ 70 ብል ኣሎ። ካብዚኣ ኣይኮንኩን ዝጅምራ እቲኣ 70። ድሕሪ 200 ሜትሮ ብል ኣሎ። ኣብዛ ቅድመይ ኣላ 70 ትብል፣ ካብዚኣ 70 ይጅምር ማለት እዩ። ካብዚኣ እየ ዝጅምራ። ሕጂ ንጸጋም እየ ክዕጸፍ፣ በዚ ካብዚ ፍራቻ ናይ ጸጋም ይጸቅጥ ማለት እዩ። ናይ ጸጋም ፍራቻ ገይረ ይዕጸፍ ማለት እዩ። ይኸው ኣለኹም፣ ናይ ጸጋም ፍራቻ ገይረ እዚኣ መጽእ። በዚ የማን ዝመጻ ኩሉ ግዜ ቀዳምነት ክህበን ኣለኒ። እዚኣ መጽየ ደው እብል ማለት እዩ። እዚኣ ደው ክብል ከለኹ ቀዳማይ ማርሽ እየ ዝገብር። ኩለን ምስ ሓለፋ ሕጂ ኣብኣ ከለኹ ይኣቱ ማለት እዩ። ትሪእዎ ኣለኹም፣ ሕጂ ናብ ከተማ ኣትየ ኣለኹ ማለት እዩ። ኣብዚኣ ሕጂ 40 ትብል ኣላ፣ ፍሬኖ ሕዝ ኣቢለ ቀስ ገይረ ናብ 40 የምጽኣ። 40 ሜትሮ ካብዛ ቅድመይ ዘላ ማኪና ከዓ ይርሕቕ ማለት እዩ። ብ40 ይኸይድ ኣብዚኣ። ሕጂ ንየማን እየ ክዕጸፍ። ኣብዚ ቅድመይ ከዓኒ ናይ መገዲ ባቡር ኣሎ፣ ገለ ብል ኣሎ። ተጠንቂቐ፣ ኩሉ ቸክ ገይረ፣ ፍራቻ ገይረ በዚኣ ይዕጸፍ ማለት እዩ። ብሳልሳይ ማርሽ እየ ተዓጺፈ። ሕጂ ራብዓይ ማርሽ እትዋ ቁሩብ ሓይሊ ህብ ኣቢለ ማለት እዩ። ናይ 40 እዩ ጽርግያ እዚ። በዚ ቅድመይ ዘሎ ትርእይዎ ኣለኹም፣ ኣብዚ ቁሩብ ደው ምባል ይፍቀድ እዩ፣ ፓርኬሪንግ ግን ኣይፍቀድን ይብል ኣሎ ኣብዚ። ሕጂ ኸዓ በዛ ቅድመይ ንጸጋም እየ ክዕጸፍ፣ ፍራቻ ይገብር፣ የጠንቅቕ ማለት እዩ። መጽየ ኣብዚኣ ደው እብል ማለት እዩ። እዚኣ ቸክ ገብር፣ የማነይን ጸጋመይን ኩሉ ቸክ ገይረ፣ በዚ ትመጽእ ኣላ። ኩለን ምስ ሓለፋ ዳይሬክት ይኣቱ ማለት እዩ። ሕጂ ናይ 30 ንህለኩም ኣብዚ ቅድመይ ማለት እዩ። ናብዚ ውሽጢ ከተማ ኣቱ ኣለኹ። እዚ ሴማፎሮ ከዓ ቀጠልያ ኣሎ፣ ዳይሬክት ይኣቱ ማለት እዩ። ዝጽበ የለን። ተማሃሮ ኣለዉ፣ ገለ 30 እዩ ፍጥነት ይብል ኣሎ። ኣብዚ ቀስ ኢለ ይኣቱ ማለት እዩ። እዚ ኣብዚ ቅድመይ ከዓኒ መዝሓሊ ፍጥነት ኣለኩም፣ እዚ ስታይ። ኣብዚ ከዓኒ ሓርጎጽጎጽ እዩ ዘብል፣ እዚ ቀስ ኢለ ኣብዚ ይሰግሮ ማለት እዩ። ሪኢኹም ኣለኹም፣ 30 እዩ ማለት። እዚ ቅድመይ ከዓኒ ኩሉ፣ ሕጂ ብዛ ቅድመይ ከዓኒ ንእሽቶ ጁራ ክብላ ትኽ ኢለ ወፅእ ስለ ዝኾንኩ ምልክት ኣይገብርን እየ። ኣብዚኣ ምስ መጻኹ ክወፅእ ከለኹ ናይ የማን ፍራቻ ገይረ ይወፅእ ማለት እዩ። ኣብዚ ከዓኒ ኣለኩም 3.5 ሜተር ብራኸ ኣለዎ እዚ ቢንቶ ብል ኣሎ ኣብዚ። ሕጂ እዚኣ ን ንጸጋም እየ ክዕጸፍ፣ ሴማፎሮ ትሪእዎ ኣለኹም ኣብዚ ቀጠልያ ስለ ዘሎ ዳይረክት ይኣቱ ማለት እዩ። ዳይረክት ኣትየ ነዚኣ ንጸጋም ዕጸፍ። ኣብዚ ሕጂ ጽርግያ ዝዕሪ ኣለዉ ብለኒ ኣሎ ኣብዚ ቅድመይ። ቀስ ኢለ ኸይድ ማለት እዩ። እዚ እትሪእዎ ዘለኹም መገዲ ኣጋር ኣሎ፣ ቀዳምነት ኣለካ ብለኒ ኣሎ ኣብዚ። ጽርግያ ከም ዝረኣኹሞ ናይ 40 እዩ። ሴማፎሮ ቀጠልያ ኣሎ ኣብዚ። ዝጽበዮ የለን፣ ዳይረክት ይኣቱ ትኽ ኢለ ማለት እዩ። ሕጂ በዚ ትኽ ኢለ እየ ክኸይድ። ጽርግያ ኣብዚ ቅድመይ ከኣ ናይ 50 ይብል ኣሎ። 50 ኣብዚ ትሪእዎ ኣለኹም። ብራብዓይ ማርሻ 50 ዝውር ማለት እዩ። ኣብዚ ኸኣ ናይ ባስ ኣሎ፣ ኣብዚ ደው መበሊ። እዚ መገዲ ኣጋር። ኣብዚ ቅድመይ ከኣኒ እዚ ክቢ ኣሎ ብል ኣሎ። ኣብ ክቢ ክመጽእ ከለኹ ቁሩብ ዝሕል ኢለ መጽእ። ብጸጋም ዝኣትዋ ከይህልዋ ከኣ ቸክ ገብር። ነጻ እንተኾይኑ ዳይረክት ይኣቱ ማለት እዩ። ዝጽበዮ ነገር የለን። በዚ ክወጽእ ከለኹ ፍራቻ ናይ የማን ገይረ ዳይረክት ወጽእ ማለት እዩ። ኣብዚ ቅድመይ ከኣ ክቢ ኣሎ ልክዕ ማለት እዩ። እዚ ከኣ ከምኡ ከምቲ ቀዲመ ዝሓበርኩኹም ብጸጋም ትኣቱ ማኪና ከይትህሉ ቸክ ገይረ ይኣቱ ማለት እዩ። በዚኣ ክወጽእ ከሎ ከኣ ናይ የማን ፍራቻ ገብር ማለት እዩ። ሕጂ ኣብዚ ንህለኩም ናይ ባቡር፣ መገዲ ባቡር ኣሎ ቅድመኻ፣ ከምዚ ሬተ ሬተ መዕጸዊ ዘለዎ ብለኒ ኣሎ። ካብ ከተማ ከኣኒ ትወጽእ ኣለኻ ብለኒ ኣሎ ኣብዚ ማለት እዩ፣ ትሪእዎ ኣለኹም። ሕጂ ቀሪበ ኣለኹ ማለት እዩ ናብዚ መገዲ ባቡር። ዝኾነ ዝተወለዐ ገለ ስለ ዘየለ ኣብዚ ሕጂ ትኽ ኢለ ይኸይድ ማለት እዩ። እዚ ባቡር ኣብ ጥቓኻ እንተሃልያ ይዕጾ እዩ ዝብል ዘሎ ላይና ትሪእዎ ኣለኹም። ድሕሪ 150 ሜትሮ ስቶፕ ይብለኒ ኣሎ ኣብዚ ከኣኒ። ሕጂ ኣብዚ መጺአ ኣለኹ፣ ኣብዚ ስቶፕ መጺአ ኣብዚ ደው እብል ማለት እዩ። ሕጂ ኣብዚ ንጸጋም እየ ክዕጸፍ። ፍራቻ ናይ ጸጋም ገይረ ከኣ ኣብዚኣ ደው እብል ማለት እዩ። ኩሉ ነጻ ምስ ረኣኽዎ ዳይረክት ይኣቱ። ጽርግያ ሕጂ ናይ 90 እዩ። ብሳልሳይ ማርሺ ክሳብ 60 ዝኸውን ዝውር፣ ብድሕሩ ዳይረክት ካብ ሳልሳይ ናብ ሓምሻይ የንጥሮ ማርሺ። 90 ብል ኣሎ ኣብዚ ሕጂ፣ ብ90 ክኸይድ ኣለኒ ማለት እዩ። ሕጂ ነዛ ቅድመይ ዘላ ተጎታቲት ሒዛ ዘላ ኣብዚ ክሓልፋ ኣይክእልን እየ ማለት እዩ። ብቅድመይ ዘሎ ጽቡቕ ገይረ ይርኢ ስለ ዘለኹ በዚ ጸጋም ክሓልፋ ኣይክእልን እየ። እዚ ላይን ናይ ጸጋም ከዓ ከም ትሪእዎ ዘለኹም ሙሉእ ጻዕዳ ስለ ዘሎ ላይን ክሰግሮ ኣይፍቀደኒ። ካሜራ ኣላ ኣብዚ ቅድመይ ከዓ ትሪእዎ ኣለኹም። እቲ ፍጥነት 90 እዩ ዘሎ። ካብ 90 ንታሕቲ ክኸይድ ኣለኒ። እዚ ካሜራ ኣብዚ ንህለትኩም ማለት እዩ፣ በዚ የማን ትሪእዎ ኣለኹም። ካሜራ እዚኣ ካብ 90 ንላዕሊ እንተኸይድካ ትስእለካ ማለት እዩ። ሕጂ ኣብዚ ፍጥነት 70 ብል ኣሎ ማለት እዩ። ሕጂ ብዘለኒ ትኽ ኢለ ኸይድ ማለት እዩ። በዚ ኣብዚ እንስሳታት ገለ ኣለዋ ብል ኣሎ። እዚ ከዓ 90 መፂ ኣሎ ማለት እዩ። ትሪእዎ ዘለኹም ናይ 90 እዩ፣ ይቕጽል ኣሎ ማለት እዩ። ሓምሻይ ማርሽ እትየ ብ90 ኸይድ ማለት እዩ። እዚ ፍጥነት ከምዚ ዝረኣኹሞ ይቕጽል እዩ ዘሎ ማለት እዩ። ብ90 እዩ ዘሎ። ጽርግያ ኸዓ 17 እዩ ዝበሃል። እዚ ጽርግያ ብዙሕ ካሜራታት እዩ ዘለዎ። ሕጂ ብዚ ቅድመይ ትሪእዋ ዘለኹም ከዓኒ ካሜራ ኣሎ ትብል ኣላ፣ ትሕብር ኣላ። ትሪእዋ ኣለኹም 90 ትብል ኣላ እዚኣ። ብ90 ኸይድ ማለት እዩ። እዚ ምልክታት ትሪእዎ ኣለኹም፣ ኩሉ ኔው ከለኻ ክትፈልጦ ኣለካ ማለት እዩ። እዚ ቅድመይ ከዓ ክብል ብል ኣሎ። ኣነ ትኽ ኢለ እየ ክኸይድ። 70 ይብል ኣሎ ፍጥነት። ኣብዚ ከዓኒ ቁሩብ ፍሬኖ ሕዝ ኣቢለ፣ ኣዝሕል ኣቢለ ማኪና ይቐርብ ናብዚ፣ ሽዑ ራብዓይ ማርሽ የውርዶ ማለት እዩ። ኣብዚ ክወፅእ ከለኹ ሕጂ ናይ የማን ፍራቻ ገይረ ከዓኒ በዚ ይወፅእ ማለት እዩ። ሕጂ ብዚ ቅድመይ ዘሎ ስማ ትሪእዎ ኣለኹም፣ ሻቭሊንጋ 13 ኪሎ ሜትር፣ ላንድስክሮና 22፣ 90 ፍጥነት ይብል ኣሎ። ዳይሬክት ከይድ ማለት እዩ። ማርሺ ከዓኒ ናብ ሓሙሻይ ይእትዎ፣ ሓይሊ ይህባ ክሳብ 90 ረግፅ ኣብዚ ማለት እዩ። ጽርግያ ናይ 90 እዩ ከም ዝበልኩኹም። ሕጂ በዚ ክዕጸፍ እየ ማለት እዩ። ትሪእዎ ኣለኹም እዚኣ። ቀስ ኢለ ፍጥነተይ በዚኣ ይዕጸፍ ማለት እዩ። ማርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ዝረኣኹሞ እዩ ነይሩ። ተስፋ ይገብር ቁሩብ ተማሂርኩም ክትኮኑ ማለት እዩ። እቲ ትገብርዎ ዘለኹም ሳብስክራይብ፣ ሼር፣ ሃናጺ ርእይቶ፣ ኮመንት ቀጽልዎ። ኣብ ቀጻሊ ካብ ዝበለጸ ክመጻኩም እየ ማለት እዩ። ክሳብ ሽዑ ሰሰናዩ ንዓኹም።